ሰላም፣ ከመይ ቀኒኹም ክቡራት ተኸታተልቲ መደባት ናትራን ብሓፈሻ ተኸታተልቲ ንኡስ መደብ ስፖርት ናትራን ድማ ብፍላይ? ስፖርት ናትራን ወትሩ በዚ ሰዓት እዚ ማለት ቀዳም ቀዳም ናባኹም እትቐርብ እያ። ኣብ ናይ ሎሚ ድማ ናባኹም ከቕርቦ መሪፀ ወይ ድማ ፈትየ ዘለኹ ከም ዝፍለጥ ዝሓለፈ ክልተ ሰሙናት ብምኽንያት ናይዚ ሕማም ኮሮና ቫይረስ ስፖርታውያን ሃገርና ነዚ ሕማም እዚ ብኸመይ እዮም ዘዋፅዎ ዘለዉ፣ ግዜኦም ከ ከመይ የመሓድሩ ኣለዉ፣ ነዚ ገለ ክንድስስ ፈቲና ኣለና። ክልተ ሰሙናት እውን ዝተፈላለዩ መደባት ሰሪሐ ነይረ። ኣብ ናይ ሎሚ እውን ክሰርሖ ወይ ድማ ክበፅሖ ፈትየ ዘለኹ ኸ ዓውዲ ስፖርት ኩዕሶ ሰኪዔት ወይ ድማ ብልሙድ ኣፀዋውዓ ባስኬትቦል ኢልና ንፅውዖ እዩ። ስለዚ ኣብ ፖቾፊልያ ዘዕበየቶም ወይ ድማ ኣብኣ እውን ክሳብ ሕጂ ዝፃወቱ ዘለዉ ተፃወቲ ንሓደ መሪፀ ኣለኹ። ሓለቓ ሃገራዊት ጋንታ ኩዕሶ ሰኪዔት ኤርትራ መንእሰይ ሰናይ ተመስገን ንዑ እየ መሪፀ ዘለኹ። ስለዚ ዘለኹ ከባቢ ሕጂ ከባቢ ፖቾፊልያ እዩ። ስለዚ ናብ ቤቱ እየ ከምርሕ፣ ተኸታተሉኒ። እሞ ደጊመ ክብረት ሃበለይ። እስኪ እዋን ኮሮና ሰናይ ብኸመይ ንግዜ የሕልፎ ኣሎ? ኣወይ፣ እዋን ኮሮና ከምዚኣ ትረኣያ ዘለኻ ኣብዚኣ ናይ ባስኬት መጻወቲት ኣላትኒ። ኣብዚ ከባቢ ቦቾፊላ ስለ ተወሊድና ዝዓበና ካብ ብንእሽተና ባስኬት ናብኡ ንኽንጻወት ባስኬት እዩ በቃ ቀዳማይ ስፖርትና ነይሩ። እዋ። ሕጂ ምዕባየ ሓወይ እዚኣ ሰሪሕዋ ነይሩ ኣብዚ ዓዲ የለ ማለት እዩ። እዋ። ድሕሪኡ ኣብዚ እዋን ኮሮና ኸዓ ከም ዝበልካዮ ነዛ ናይ ባስኬት ኣተሓዳዲስ ምዕፃው ምስ ኮነ ኣተሓዳዲስና ከም ብሓዲስ ኣሽሙ ጌርና ኣብዚኣ ንፃወት ውዕል ኣለኹ ማለት እዩ። ስለዚ ንእሽተይ ፖቾፊልያስ ኣብዚ ገዛ ንእሽተይ ቦቾፊል ዓቕመይ ዳንክ ዝገብረላ ኣነ። ዳንክ ዝገብረላ። ክቡራት ተዓዘብቲ ዳንክ ዝገብረላ ተስፋ ገብር ኣነ ኻ ገለ ንፍትና ንኸውን። ይስለጠና። ዳንክ ብፍላይ ኣነ እዚ ናይ NBA ገለ ክርኢ ከለኹ ብጣዕሚ እየ ብፍላይ ሰለል ክብሎ ከለኹ። ሕጂ ደሓን ኢኻ ሰለል ትብል ዲኻ ኣብዚኣ? መንጠር ክገብረልካ እየ። ግርም ሪኢኹም ኮሮና ዘምፅኦ ፀጋ ማለት እዩ። ሕጂ ናይ ቁመት ፀጋ ተሊና ኻ ክንፍትና መንጠሪ ክገብረሎ እዩ። I believe I can fly እናገበርካ ኣብዚኣ ኢልካ እያ። ራይት። እሞ እስኪ ከመይ ከምዚ ትሪኦ ማለት ከምዚ ክትብለን ዝፀናሕካ እቲ ናይ ልምምድ ግዜ ኣብዚ ትገብር ኣለኻ። እዋ። ግን እስከ ኣብዚ ግዜ እዚ እንታይ ኣሎ ዝናፈቕካዮ እሞ? ውድድራት ናይ ባስኬት ማለት ኣነን እቶም መፃወትተይን ኩሉ ሻዕ ኮነ ደዋወል ንራኸብ ኢና። እቲ ውድድራት ናፊቕናዮ። እዋ። ቁሩብ ከዓ የፍርሓና ምሻ ኣሎ ድሕሪ እዚ ኮሮና ከምኡ ድዩ ክኸውን ዋላ እቲ ውድድራት ማለት ግን ሓደ ነገር ክብሎም ደሊ ኩላትና እዛ ተሪፋ ዘላ ግዜ ንእሽተይ እያ። ዝበዝሕ ሓሊፍናያ ኢና። ሕጂ እታ ተሪፋ ዘላ ግዜ ንእሽተይ ስለ ዝኾነት ኣብዚ ውድድራት እሶም ንዓና ክርእዩ ንሕና ከዓ ንዕኦም ክንርኢ ንእሽተይ ሞራል ጌርና ክንፅበይ ኣለና ይብል። ቢንጎ፣ እዚኣ ኢኻ ድልያ። እሞ ኣብዚ ንጥፈታት ገዛ ገለ ከመይ ኢኻ ትተሓጋገዝ ኢኻ? እዋ። ኣነ ዝበዝሑ ናይ ሎሚ ኣብዚኣ ዝሓቶም ዘለኹ ሳዕ ምኽንያቱ ሲ ከመይ እዮም ዝኸዱ ዘለዉ ገለ ናበልኩ እየ ዝኸይድ። ናተይ ፍልይ ዝበለት እያ ደሓን ክትጥዕሞ እያ። ኦ፣ ክትጥዕሞ? ሕራይ ከመይ ማለት እዩ? ኬክ ሰርሕ እያ ኣነ። ኣብ ትርፊ ግዜኻ ኬክ ኣብ ትርፊ ግዜ ኬክ ሰርሕ ደስ ዝብለኒ። ካብ ብንእሽተይ ማለት እዩ። እንዳ ጥልያን ስለ ተኣሽሙ ስለ ዝገበርኩ መምህር ነይራ ሓንቲ ጥልያን ናታ እንዳረኣኹ እየ ዝያዳ ናብዚ ተኣሽሙ መፅእ። ሕጂ ኬክ ምስራሕ ደስ ዝብለኒ። ደሓን ምስ ጠዓምኩማ ትምስክሩ። ክቡራት ተዓዘብቲ ኣፈይ እኳ ድሮ ማይ ማዕጎን ፋዕ። ዋይ፣ እዚኣ ሕጂ ዳንክ ምስ ገበርኩ እየ ክበልዓ ማለት እዩ። ኣብዚ መረፅካዮ ወላ ቅድሚ ዳንክ ሓይሊ ክትኮነካ ትኽእል እያ። ዝበለፀ ግርም። እሞ ንስድራ ሳብ ኣውደ ዓመት ኣውደ ዓመት ፀገም የለን ማለት እዩ። ካባኻ እዮም ዝኸዱ ማለት እዩ። በቃ ወላ በርዝደዮም ናይ 70 ይኹን ናይ 60 ይገብረሎም እየ። ፀገም የለን። እዞም 30ታት ዘለኻ ተስፋ ንገብር ትገብረልና። ኣጆኻ፣ ኣጆኻ። ሕራይ፣ ሕራይ። ኣብ ትርፊ ግዜኻ ሕጂ እንታይ ትገብር ኣለኻ? ግዜኻስ ብኸመይ ተመሓድሮ? እዚ ብጀካ ናይ ባስኬት ማለት እዩ። እወ፣ ከም ዝበልኩኻ ቁሩብ መጻሕፍቲ የንብብ እየ። ኦንላይን ኮርሳት ወስደ። ሕጂ ናይ ኬምብሪጅ ቤት ትምህርቲ ኦንላይን ትመሃሮ ትምህርቲ ኣሎ። ማቴርያል ሰዱልካ ኣጽኒዕካ ኣብዚ ኸዓ ትፍተን ማለት እዩ። እወ። ሕጂ ቅድሚ ሕጂ ዲፕሎም ገይረ ነይረ። ሕጂ ኸዓ ናብ ናይ ዲግሪ የጽንዕ ኣለኹ። ዓመት ተሪፋትና ቁሩብ ትርፊ ግዜ ከምኡ እንዳገበርኩ የመሓድሮ። ኩኪንግ፣ ባስኬት፣ ንእሽተይ ከዓ ምንባብ። ምንባብ ከዓ። እሞ ብስመይን ብስም ተዓዘብትን ምቕናዕ ምስላጥ ክኾነልካ ኸዓ ንምነ። ኣሜን፣ ኣሜን። እታ ምስ ሓዝካያ ኸዓ ተስፋ ገብር ኣነ ባዕለይ ኬክ ሰሪሐ ኮንግራ ብለካ ኾን። ጸጸጋኻ እዩ ማለት ካብዚ ናትካ ቅዱስ ቅነ ከብል እምበር ሓደ እዋን ኣብ መንኸሎ ቶርታ ጽቡቕ ኣምጺኤ ነይረ። ባር ሮያል ፈቲነ ነይረ። ብሓቂ በል። ራይት እዮም ኢሎም ዘሎ። ጽቡቕ። ሕጂ ገለ ቁሩብ ናቱ ሲ ፊኒሕኒሕ የብለኒ ማለት እዩ። ፓስቲቸር ኾንካ ኣላ። ግርም፣ ግርም። ሕራይ በል ሞስካ ኣብ ናይ ስፖርት ግዜኻ ኣብ ፖቾፊልያ ድዩ ወላ ኣብ ካልእ እዋን ካብ ዘጋጠመካ ዘደንቕን ዘጉህንካ፣ ዝጓሃኻሉን ዘሐጉሰካን ሞመንት ተሊስካ ትፈልጥ? ኣብ ናይ ስፖርት ግዜ እንታይ ኣላ? ኣብ ሲቲ ሰንተር እናተጻወትኩ ከለኹ፣ እዛ ናይ ሃገራዊት ጋንታ ኣሰልጣኒ ተስፋኣለም ኣሰልጣኒና ናይ ሲቲ ሰንተር ከሎ ማለት እዩ፣ ዝዝከራ እዩ። ብቪድዮ ከማን ኣላትና እታ ኦኬዥን። እንታይ ነይራ፣ ምስ ማይ ተመናይ እንዳተጻወትና ከለና ብከባቢ 10 ሰከንድ ተሪፏሲ 60 ብ 67 ነይርና። ሕጂ ተመሪሕና ማለት እዩ። 60 ብ 67 ኣብ ባስኬት ኣብ 10 ሰከንድ ክልወጥ ኣይክእልን እዩ። It's impossible። ሕጂ እንታይ ኣጋጢማ ኣብታ ሽዓ እዋን ካብቲ ፍርቂ ሜዳ ቁሩብ ቅርብ ኢለ ፍትን ከለኹ፣ ሕጂ ወዲ ጋንታይ ናይ ሃገራዊት ጋንታ ዘሎ ሳሙኤል ሃሪምኒ፣ ንእሽተይ ሃሪምኒ፣ ፋውል ተጸዊዓ። ሰለስተ ክፍትን ኣለኒ ማለት እዩ። ሽዑ እሱ ምስ ዳኛ ስለ ሓደን ክልተን ስለ ዝተባሃለ ማለት ስለ ዝተኻትዖ ቴክኒካል ፋውል ተባሂሉ። ሕጂ ኣርባዕተ ፍሪስትሮ ነይረና። ሕጂ ዝኾነ ቻንስ ክህልወና ተኾይኑ ኣርባዕተኤን ክእትወን ኣለኒ። ሕጂ ኣርባዕተኤን እተየን ማለት እዩ። ኣርባዕተኤን እተየን። ሕጂ ክንደይ ኮይና? 64 ብ 67። ሓንቲ ናይ ሰለስተ እያ ማለት እዩ። ዳሕራይ ካብታ ኩዕሶ ባና እያ ትጅመር። ኣውፅእ ምስ ኣበሉለይ ከዓ መሊሳ ከዓ ካብቲ ፍርቂ ሜዳ ቁሩብ ቅርብ ኢላ ከዓ ተሰንደዋ ከዓ ኣትያ። እዚኣ ምሻላ ዕድል ከማን ተሓዊስዋ ነይሩ እዩ። ማዕረ ኮይና እታ ፀወታ። ኣብ ውሽጢ within 3 seconds ገለ ማለት እዩ። ሕጂ እዚኣ ኦኬዥን እዚኣ ክትድገም ኣይትኽእልን እያ። ሽዑ እሞ ከመይ ፈትኩም? ስዒርኩም? ተሳዒርኩም? ሽዑ ተስዒርና። ኤክስትራ ታይም ከድና፣ ሽዑ መሊስና ግን ስዒርና። ሕጂ እታ ኦኬዥን ብጣዕሚ እያ ማለት ክትድገም ብዙሕ። እዋ፣ እዋ። እዚ ከምዚ ዓይነት ፍጻመታት ከማን ኣብ ናይ NBA ሳሕቲ እዩ ዝረአ። ሳሕቲ፣ እዋ። ብፍላይ ካብ 10 ሰከንድ ወይ ካብ 5 ሰከንድ፣ ልክዕ። ካብ ፍርቂ ክውርውሮ ከሎ፣ እዋ። ክእለት ሓትት እዩ። እዋ፣ ክእለት፣ ዕድልካ መዓልቲ። ዕድልካ መዓልቲ። መዓልተይ ይግበረለይ። መዓልተይ ይግበረለይ። ካብዚ ኣነ ካ ግርም ገይረ ካ ክሕጉሰካ ክልኮ። ንሪኣ ኢና። እራይ፣ በል እስከ እሞ ናብ ዘጉሃየካ። እዋ፣ ማለት ዘጓሃየካ ነገር ብዙሕ፣ ኣብ ባስኬት ብዙሕ ሻዕ ክትሰዓር ከላ ኩሉ ሻዕ ትጉየ ኢኻ። ዝበዝሓ ዘጓሃየና ነገራት እተን ኣብ ፋይናል ተሰዓርና እየን። ክልተ ሰለስተ ሻዕ ኣብ ፋይናል ተሳዒርና ኣለና። እሰን እየን ዘጉህያኒ። ብጣዕሚ ዝስምዓኒ። ስለምንታይ ኣነ ኩሉ ሻዕ ስዕር ኣይትብልን ኢኻ፣ ግን ምስዓር ለሚድና። ክስዕር ስለ ዝለመድኩ ብዙሕ ክትሰዓር ከለኻ ቁሩብ ይጉሂ። ኦኬ። እስከ እሞ ብባህሪኻ ከመይ ኢኻ ብኩዕሶ ማሳቲ ሜዳ? ዓጭዓጭር ኢኻ? ተጠንቀቕ፣ ኮች ወኪል እያ ትርእየካ ኣላ ኩላ። ኣብ ደገ ደሓን እዩ። ኣብ ባስኬት ግን ካሊእ ኢኻ እዮም ዝብሉኒ። ካሊእ ኢኻ ዝብሉኻ፣ ከመይ ማለት? ይባስ፣ ይዕጭጭ፣ ይጻረብ፣ ማለት ብዛዕባ ተሃራረም ገለ። ትተሃራረም? ማለት ቁሩብ ታሽሙ ዝገበረ። ክቡራት ተዓዘብቲ ሓደራ የዒንትኹም ሓለዋ ኩነኒ እሞ ከይትሃርመኒ። ጽቡቕ። ሕራይ፣ በል እሞ ካብ ተጻወቲ ናይ ባስኬት ወይ ከዓ ናይ ኩዕሶ ሰኪዔት ኣብ ፖቾ ፊላ ዝረኣኻዮ ተድንቖ ሓደ ክትጠቕሰለይ። ክሳብ ሕጂ ሲ ከምኡስ ኣይረኣኹን ክትብል። ንጉሰ። ንጉሰ። ዋው። ካብ ናይ NBA? ካብ ናይ NBA ኮቢ ብራያንት። ኮቢ ብራያንት። ዋው፣ ዋው፣ ዋው። ጽቡቕ። የቐንየልና በል እስከ ክብረት ሃበልና። ገንዘብካ። ግን እታ መልእኽቲ፣ እታ ዓንተወይ ዝበልካያ ክትደግመሎም ኢኻ። ምኽንያቱ ሎሚ እዛ መልእኽቲ እዚኣ ልክዕ በቃ ከምዚ ውሽጥኹም ክትኣቱ ንደሊ ኣለና ክቡራት ተዓዘብቲ፣ ክንሰምዕ ኢና። ክቡራት ተዓዘብቲ፣ እዛ ተሪፋ ዘላ ግዜ ንእሽተይ እያ። ዝሓለፈ ግዜ ተዓጺና ወዲና ኢና። እዛ ተሪፋ ዘላ ግዜ ከኣ ከም ንሪኦ ዘለና ዳርጋ ኩሉ ክከፋፈት ጀሚሩ፣ ዳርጋ ክንወጽእ ጀሚርና ኢና። ግን እታ ንእሽተይ ንጸመም። ስለምንታይ ንስኹም ንዓና ክትርእዩ፣ ንሕና ከኣ ንዓኹም ክንርእየኩም። እዛ ንእሽተይ ተሪፋ ዘላ ንጸመም። የቐንየለይ። ግርም፣ ከመይ ዝኾነ መልእኽቲ ካብ ሓለቓ ሃገራዊት ጋንታ ኤርትራ ተጻዋታይ ሰናይ ተመስገን ኢኹም ክትሰምዑ ጸኒሕኩም ክቡራት ተዓዘብቲ። ብሓቂ እዚኣ ክንደግማ መሪጽናያ ዘለና፣ ምኽንያቱ እቲ ዘሎ ኩነታት ኣሰካፊ ስለ ዝኾነ እዩ። እንታይ ንኽንብል እዩ፣ ኮሮና ቫይረስ ብዓለም ደረጃ ብዙሓት የህዛብ ወይ ከዓ ብዙሕ ሰብ እናቐዘፈ እናህለቐ እዩ። ሃገራት ድማ ብቁጠባ ይኹን ወላ በቲ ስነ ልቦናዊ ነገር እውን ኣብ ፍጹም ውድቀት እናሃለዋ እየን። ስለዚ ንሕና ግን ነዚ ነገር እዚ እውን ናባኹም ማለት ብዝግባእ ክበጽሕ ስለ ዝደለናዮ እናዘናጋዕና እውን እዚ መልእኽቲ እዚ ከንሕልፍ ፍታውና ስለ ዝኾነ እዩ። ሰናይ ሓወይ፣ ከምኡ ድማ ኣነ ወላቶም ዝሓለፉ ስፖርታውያን ዝረኸብናዮም ከምኡ ዘለና ብርግጽ እዩ። እዚ ዘለናዮ ኩነታት ብዙሕ ነገር ዝቐያየረ እዩ፣ ግን ኣወንታውያን ክንከውን ከኣ ይግባእ እዩ። ኣወንታውያን እንተኾይንኻ እቲ ናህና ናይ ምጽዋር ስርዓት እውን ኣዝዩ ይሕይል እዩ። ንነገራት መጀመርታ ከም ዘሎ መወዳእታ ክህልዎ ብግዲ እዩ። ስለዚ ንስኹም ንዖም ክትርእዩ፣ ንሶም እውን ንዓኹም ክርእዩ። ነታ ተሪፋ ዘላ ቁሩብ ግዜ ሓኻይምና ንዝብሉና ዘለዉ ነገር ተጸሚምና ክንገብር እዚኣ ብፍቕሪ ንሓተኩም ማለት እዩ። ሕጂ እቲ ዕላል ምስኡ ዝጸንሐና ኣብዚ ኢና ክንፍጽም። ሕጂ ግን ቁሩብ ምሳኻ ገለ ፍኒሕኒሕ ክብል ደልየ። እታ ናይ ሓይሊ ሕጂ ዶ ትሕሸካ ዋላስ ደሓር? ሕጂ ትሓይሽ። ሕጂ ትሕሸኒ። እወ፣ ደሓር ከኣ ናይ ሓይሊ ነይርኒ ባዕለየ ከይትብል። ዋ፣ ዋ። በቃ ሕጂ እታ ናይ ሓይሊ ዝበላ ኬክ ክጥዕማ እያ፣ ሽዑ ግን ፍኒሕኒሕ ክብል እየ። ተስፋ ገብር፣ ኮብራ ገለ ክብል። ተኸታተሉና። ባዕ! ኮኮ ሰናይ ሰርሖ። ክብረት ሃበልና፣ ክብረት ሃበልና። ሕራይ ክቡራት ተዓዘብቲ፣ ከመይ ጸኒሕኩም? ከምዚ ትሪእዎ ዘለኹም፣ ከመይ ዝበለ ሽሻይ እዩ ተቐሪቡልና ዘሎ። እዚ ኩሉ ኸኣ ደስ ዘብልካ፣ ኣነ ዝያዳ ሓይሊ ንኽውስኽ ማለት እዩ። ስለዚ ሰለስተ ቢልና ኣሎ፣ ምስ ሰኣላይ ሓዊስካ እዩ ማለት እዩ። ክብረት ሃበልና። ገንዘብኩም። ዘይተጸበናዮ በረኸት እዩ ሽሻይ። ክብረት ሃበልና። ካብቲ ዝሰራሕክዎ መጥዓሚ እዩ። መጥዓሚ እዩ። ክጥዕም እሞ ሕጂ። ጥዓም እሞ መስክርካ። መስክር። ዋ፣ ተጽግበኒ ቅጫ ኣብ መቑሎ እንከላ ፈልጣ እየ ዝብሉ። ተጽግበኒ ዝጠዓመትን ከኣ ኣብ ብያት እንዳ ሰናይ ከላ ከላ። ፎው፣ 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 ቴሌፎኑ ክህበኩም እየ። ብጣዕሚ። ሓሊፈ? ቧ፣ ሓሊፍካ፣ ሓሊፍካ። መንቑሎ ዝጀመርኳ እኳ መሰለኒ። ቧ፣ ብጣዕሚ ጥዕምቲ። Thank you። ኣታ ማና በርዝደይ ቀሪባ ኣላ። ኦኬ፣ ኦኬ። ኣነ ዓኻ። I believe I can play now also. ከመይ ጸኒሕኩም ክቡራት ተዓዘብቲ? ከምዚ ክትሪእዎ ዝጸናሕኩም፣ እተን ዝበላዕኩወን ዳርጋ ርሂጸ ኣውጺኤኒ፣ ግን ናይ ብሓቂ ሓይሊ ተሰሚዑኒ። ፊኒሕኒሕ እየ ክብል ጸኒሐ። ድሕሪ ክንደይ ዓመት ኢኻ ተንኪፍያ እዚኣ? እዛ ሃገራዊት ጋንታ ትሬኒንግ ክትጅምር እያ ሕጂ ዳ። ብስራት ኣብ እዋን ኮሮና ካብ ካፒተን። ክብረት ሃብለይ ሰናይ ሓው። ገንዘብካ ግርም። እሞ ትጻወት ኔርካ ኢኻ? እዋይ፣ ካብ 2002 ክሳብ 4 ገለ እዚ ሬድዮ ማሪና ኣቦይ ብርሃነ። ነይሮም፣ እወ፣ ባባ ብርሃነ ቁሩብ ብልና ነይሩ ዝክሮ። ቤይስ ኣሎ። ቤይስ ኣለዎ፣ ኣይቀጸልኩን ደኣ እምበር። በላ፣ በላ፣ ወይ። ግርም፣ ብሓቂ ክቡራት ተዓዘብቲ፣ ካብዚኣስ እንታይ ኢና ማለት ጥዕና ዝረኸብኩ፣ እቶም ኣብ ገዛኹም ክትንቀሳቐሱ እትኽእሉ፣ ናይ ባስኬት ቦርድ ይሃለኹም ኣይሃለኹም ብዘየገድስ፣ ግን ዝተፈላለየ ዓይነት ምንቅስቓስ ክትገብሩ፣ ወላ ተንቀሳቒስካ እንተረሃስካስ ጥዕና እዩ። እንታይ ንኽብል ኢለ እየ፣ በዚ ኣጋጣሚ እዚ፣ ኣብ ገዛኹም ካብ ምንቅስቓስ ዝተፈላለኹም ከማን ኣብ ደገ፣ ትጎዩ፣ ገሌኹም ብሽክለታ ትዝውሩ እውን ይዕዘብ እየ ኣነ። ብጣዕሚ ክቕጸልን ክተባባዕን ዝግብኦ እዩ። ሰናይ ሓወይ፣ ኣዝየ ዘመስግነካ። ገንዘብካ ማይ፣ ገንዘብካ።